ሰላም ዝኸበርኩም ተኸታተልቲ ድምፂ ሓፋሽ ኤርትራ። ድምፂ ሓፋሽ ኤርትራ ንሎሚ ፍሉይ ትሕዝቶ እያ ቀሪባትልኩም ዘላ። ናብ ሆላንድያ ሒዛትኩም ክትጓዓዝ። ከምቲ ዝሓለፈ ሰሙን ኣብ ከተማ ለንደን ዝተኻየደ ሰላማዊ ሰልፊ፣ ሕጂ እውን ኣብ ሆላንድ ንሕና ኤርትራውያን እንገብሮን እንሰርሖን እንፈልጥ፣ ናይ ዝኾነ ይኹን ሓይሊ መሳርሒ ዘይንኸውን፣ ንኤርትራን ኤርትራውነትን ናብ ዋጋ ዕዳጋ ዘይነእቱ ዜጋታት ኢና ኣብ ትሕቲ ዝብል ቴማ ብሰኑይ 16 ጥቅምቲ ንዝተኻየደ ሰላማዊ ሰልፊ ኢና ቀሪብናልኩም ዘለና። ሰናይ ምክትታል። ዝኸበርኩም ሰማዕትና፣ ብመጀመርያ ቅድሚ ሰላማዊ ሰልፊ ምክያዱ ኣብ ዝነበራ መዓልታት ንዝተኻየደ ጉስጓስ ክነስማዓኩም። ዓብዪ ሰላማዊ ሰልፊ ኣብ ደንሃግ ሆላንድ። ህዝቢ ኤርትራ ነቲ ብዓመፅ ዝተነፍጎ መሰሉ ብገዛእ ቅልጽሙ ንምጭባጥ ኣብ ዓለምና ሒደት መዳርግቲ ጥራይ ዝርከቦ ን30 ዓመታት ድሕሪ ዝወሰደ መሪር ቃልሲ ኣብ ዓለም ባንዴርኡ ዝተኸለ ህዝቢ እዩ። ነቶም መዘራያቶምን ኣሎ ዝበሃል ዕጥቆምን እናተበራረዩ ዝመጽዎ ዓመፅቲ በዘይ ዝኾነ ግዳማዊ ዘራይን ምጽወታን ከይተጸበየ ኣብ ውሽጢ ሃገርን ምሉእ ቀርኒ ኣፍሪቃን ሰላምን ቅሳነትን ኣረጋጊጹ ኣብ ጎደና ልምዓትን ትስፉ መጻእን ይምርሽ ኣሎ። ብብረታዊ ቃልስና ዝተደርዐ ሃገራዊ ሓድነትና ንኹሉ መዳያዊ ጻዕርን መጻእን ብሩህ ገይርዎ ይርከብ። ንሕና ከም ፍሉይ ናይ ቃልሲ ታሪኽ እንውንን ህዝቢ እቲ ምውርራስ ክብርታትን ንመጻኢ ወለዶ ምስግጋርን ከይተሓለልና ንሰርሓሉ ዘለናሉ እዋን ታሪኽ ንገዛእ ርእሱ ኢሉ ከም ዝደጋገም ነዚ ፈታው ሰላም ዝኾነ ህዝቢ ምስቲ ናይ ቅድም ታሪኹ ዝመሳሰልን ዝደጋገምን ጸገም እኳ እንተገጠሞ ነዚ እውን ብትብዓት ንኽምክቶ ዝገደፍና ገዲፍና ጉዕዞና ናብ ደንሃግ ይኹን። መሰልና ንምውሓስ ኣንጻር ኩሉ ተጻብኦታት መኸተና ቀጻሊ እዩ። ዘለዓለማዊ ዝኽርን ሰማእታትና ዓወት ንሓፋሽ። ዝኸበርኩም ሰማዕትና፣ እንሆ ድሕሪ ዝምልክታ ማሕበረኮም ኤርትራውያን ሆላንድ ብኸምቲ ዝሓሰቦን ዝወደቦን ብሶኒ 16 ጥቅምቲ ካብ ሰዓት 11 ክሳብ ሰዓት 3 ፈረቓን ንኣስታት 5 ሰዓታት ዝቐጸለን ብኣሽሓት ኤርትራውያን ዝተሳተፎ ሰፊሕ ሰላማዊ ሰልፊ ኣካይዶም። እቲ ካብ ሆላንድ ዝረኸብናዮ ሓበሬታ ድማ ነዚ ይመስል። ዝኸበርኩም ሰማዕትና፣ ካብዚ ብምቕጻል ነቲ ሰላማዊ ሰልፊ ኣብ ምውዳቡን ምምርሑን ዝነጠፈ ኣቦ ወንበር ማሕበረኮም ኤርትራውያን ኣብ ሆላንድ ኣቶ ዘርኣይ ገብረእግዚኣብሄር ምስ መሳርሕቱ ብቴሌፎን ኣዘራሪብና ናብ ዝረኸብናዮ ሓበሬታ ክንወስደኩም። መጀመርያ ኣቶ ዘርኣይ ገብረእግዚኣብሄር ኣቦ መንበር ማሕበረኮም ኤርትራውያን ኣብ ሆላንድ፣ ስለቲ ዝሃብካኒ ዕድል ብልቢ እየ ዘመስግን። ሎም መዓልቲ ሰላማዊ ሰልፊ ኣብ ሆላንድ ኣካይድኩም ነይርኩም። ዕላምኡ እንታይ እዩ ናይቲ ሰላማዊ ሰልፊ? ኣብርሃለይ። ዕላምኡ ብቐንዱ መሰልና ይተሓሎ ኢልና ጸዋዒት ገርና ዘለና፣ መጸዋዕታ ገርና ዘለና፣ ካብ ባዶ ተበጊስና ኣይኮናን። መሰልና ይተሓሎ ክንብል ከለና፣ ንምንታይ ኣብዚ ዓዲ ተጻብኦታት ካብ ዓመት ናብ ዓመት ዳርጋ ንሓሙሽተ ዓመት ብምክትታል መዓልቲ ናጽነትና፣ መዓልቲ ሰማእታትና፣ ፈስቲቫልና፣ ምስ ህዝብና ንራኸበሉ 1 መስከረም፣ ፈንቅል፣ እዚ ኩሉ እዚ ንዝሓለፈ ዓመታት፣ 30 ዓመታት ዘካየድናዮ ብደይ ገለ ሽግር፣ ኣብዚ ዝሓለፈ ሓሙሽተ ዓመት ግን በዚ መጺኡ ዘይተባህለ ምኽንያታት ጠጠው ከብሉና ስለ ዝኸኣሉ፣ ንሕና ከኣ ንልዕሊ 40 ዓመት ኣብዚ ዓዲ ገቢርና፣ ሰሪሕና ንነብር፣ ግብርና ንኸፍል፣ ሆላንዳውያን ኤርትራውያን ስለ ዝኾንና ወይ ኤርትራውያን ሆላንዳውያን፣ ከምቲ ንኹሉ ህዝቢ ሆላንድ ዝወሃብ መሰል፣ መሰልና ክሕሎ ኣለዎ። ንምንታይ ሓደ ካብቲ ዕላማ ናይ ሆላንድ ዝኾነ ነባሪ ናይዚ ሃገር ናይ ምዝራብን ናይ ሰላማዊ ሰልፍን ናይ ምእካብን መሰል ኣለዎ፣ ብዘይ ገለ በዓል ሕደር እዩ። ስለዚ ስለምንታይ ኣባና እዚታት ክትግበር ዘይከኣለ ኢልና ቅድሚ ሕጂ ዝተፈላለየ ፐቲሽን ኣቕሪብና፣ ጸሪዕና፣ ብኣካል ከይድና፣ ክሰምዑና ስለ ዘይከኣሉ፣ ስለዚ ሓንቲ ፍታሕ ድሕሪ ክንደይ ዝረኸብናዮ ዕድል ኣሎ መዓልቲ ኣብ ቅድሚ እቲ ቀጽሪ ናይ ወጻኢ ጉዳይ ሚኒስተር ኣብኡ ድምጽና ነስምዕ ኣለና። ዝኣክል ህዝቢ እዩ ዘሎ፣ ካብ መጠን ንላዕሊ ካብ ትጽቢትና። ሕጂ ፖሊስ ኣለዉ፣ ካብ ዓቐን ንላዕሊ፣ ግን ብስነ ስርዓት ንኸይድ ስለ ዘለና፣ ዝመጸና ዋላ ሓንቲ ምስንኻላት የለን። መንእሰያት ብብዝሒ ኣለዉ። ናይ ብሓቂ መንእሰይ ወለዶ ኣብዚ ስደት ዘሎ ከምዚ ኢሎም ንዓና ምጽብኦም ንሓድነትና ኩን ነቲ ጥሙር መስርዕና ዝያዳ ኣጸንኪርዎን ኣትሪርዎን ስለ ዘሎ፣ ተካእቲ ወለዶ ረኺብና ኣለና። ብጣዕሚ ኢና ከኣ ዓጊብና ዘለና ከምዚ ምዃኖም እዞም መንእሰያት ኣብዚ ዘለዉ ተወሊዶም ዝዓበዩ ድሒሮም ዝመጹ ብጣዕሚ ጽቡቕ ጎስጓስ ኣካይዶም ንጸጥትኡ ኩን ንሓለውኡ ተጻብኦን ካልእ ጸገማትን ከይመጾም ብለይቲ ሰዓት 6 ነዚ ቦታ ዝተዋህበና ፓርክ ክሕልዉ ሓዲሮም። ዘጋጠመ እኳ ኣይነበረን። ንእንተ ተባሂሉ ግን ኣብዚ ሓዲሮም ሓደ 400 ዝኾኑ መንእሰያት። ኣቶ ዘርኣይ ገብረእግዚኣብሄር ኣቦ መንበር ማሕበረኮም ኤርትራውያን ኣብ ሆላንድ፣ ናብታ ካልኣይቲ ሕቶይ ክብገስ እሞ፣ ኣብቲ ሰልፊ ካበይ ካበይ ዝመጹ ኤርትራውያን እዮም ተሳቲፎም? ኣብዚ ዘለዉ 90 ካብ ሚእቲ ኣብ ሆላንድ ዝቕመጡ እዮም። ብ18 ኣውቶቡሳት መጺኦም፣ ነፍሲ ወከፍ ኣውቶቡስ 90 ሰብ እያ ትሕዝ። ካብ ፈረንሳይ ሓንቲ ኣውቶቡስ መጺኣና ኣላ፣ ካብ በልጅም ሓንቲ ኣውቶቡስ መጺኣና ኣላ። ንክተሓባበሩ ንሞራል ኢሎም ዝመጹ እዮም። ብመኪና ዝመጹ ቁጽሪ የብሎምን። ካብ ጀርመን፣ ካብዞም ጎረባብቲ ሃገራት ዝመጹ፣ ካብ በዓል ሽወደን ከይተረፉ ኣለዉ። ነቲ ኮሚኒቲ ወኪሎም ዝመጹ ኣብ ዓዲ እንግሊዝ ኣለዉ። ስለዚ እቲ ሰላማዊ ሰልፊ ናይ ብሓቂ ድሙቕን ዕዉትን እዩ። ሜድያ ክትርእይዎ ኢኹም፣ ክዝርጋሕ እዩ። ብጣዕሚ ተሓጒስና ኢና ዘለና። ንመጀመርታ ኣነ ኣብ 70ታት መወዳእታ ኣትየ ኣብዚ ዓዲ ግዜ ምዝላቕ ገርና ነርና። ብዓብዩ ኸኣ ሻድሻይ ወራር ገርና ነርና። ኣብ ስትራስበርግ ከይድና፣ ኣብ ጀኔቭ ከይድና። ከምዚ ናይ ሎም መዓልቲ ግን ዕዉት ሰላማዊ ሰልፊ ኩሉ ሰብ ብሓደ መንፈስ ንሓደ ዕላማ ተበጊሱ ርእየ ኣይፈልጥን እየ። ብፍላይ ከኣኒ መንእሰያት፣ 80 ካብ ሚእቲ መንእሰያት እዮም ዘለዉ እዚ። ጥርኑፋት መንእሰያት ናይ ብሓቂ። እስከ ናብቶም ሰበ ስልጣን መንግስቲ ሆላንድ ክንሰግር እሞ፣ ነዚ ትብለኒ ዘለኻ ብዝሒ ህዝቢ፣ ነቲ ዲስፕሊን፣ ነቲ ሒዞሞ ዘለዉ ዕላማ ኣብ ግምት ብምእታው፣ ናቶም ግብረ መልሲ ከመይ እዩ? ከመይ ይግምግሙኹም? ከመይ ይርድኡኹም ኣለዉ? ናይ ሆላንድ ስርዓት እንታይ መሲልካ ብጻይ ግርማይ? እዚ ዝሓለፈ 21 ዓመታት እቲ ሊበራላዊ ሰልፊ ስልጣን ሒዝዎ ኮኣሊሽን ገሮም ናይ 11 ፓርትታት ሃለዋ እምበር፣ ህላዊኦም ንምድሓን ሓንቲ ክልተ መንበር ዘለዋ እንድሕር ኣንጻርና ተላዒላ፣ ኩሉ እቲ ምስኣ ብጽምዶ ኣብቲ ፓርላማ ዘሎ ይድግፎ ማለት እዩ። ስለዚ እቲ ጸገም ናይዚኣቶም ነየናይ ኣሚንካ ነየናይ ከም ተብል ይሽግረካ እዩ። ንምንታይ ኣብ ረብሓ ዝተመርኮሰ እዩ። ብዝኾነ ግን ሎሚ እንታይ ተጠቒምና መሲልካ ወይ ረኺብና፣ ናይ ሜድያ ትካላት ቅድሚ ሕጂ ዘይመጹ ነበሩ። ክንደይ ግዜ ዕድመ ገርናሎም በዚ መጺኦም ከይተባህሉ ኩሎም ናይ ዝተፈላለያ ናይ ጋዜጣ ብሉጻት ተሰማዕነት ዘለዋ ጋዜጠኛታት፣ ከምኡውን ናይ ከተማታት ቴሌቪዥን ኣብዚ ንመጀመርታ ግዜ ተሳቲፎም ቅዳሕ ይስንዱ ኣለዉ። ምናልባሽ ኣብቲ ጋዜጣ ምስ ወጸ ከም መዝገብ ክንሕዞ ኢና ወይ ብኤምባሲ ሜድያ ክመጸኩም እዩ ማለት እዩ። እቲ ጽቡቕ ግብረ መልሲ ዝነበረ ከኣኒ ኣብ ሚኒስትሪ ፍትሕን ኣብ ሓላፊ ናይ ፖሊስ ናይ ዘሄግ፣ ንምንታይ ኩሉ ዝግበር ሰላማዊ ሰልፊ ኣብዚ ስለ ዝኾነ፣ ኤምባሲታት እውን ኣብዚ ስለ ዝኾና፣ ንሃና ጸገማት ብግቡእ ተረዲኦም ንዘጋጥመና ዘሎ ኣብ ዝተፈላለየ ትካላትና፣ መእከቢ ቦታታትና፣ ክሳብ ኣብ ናይ ጥምቀት ቦታ መጺኦም ተጻብኦ ገብሩና ስለ ዘለዉ ነዞም ሰባት እዚኣቶም መዐገሲ ክገብሩሎም ወይ ከዓኒ ኣብ ሓደ ሊስታ ናይ ቴሮሪስት ክምዝግብዎም ኢና ኣረዲእናዮም። ንሳቶም ነቲ ዘቕረብናዮ ፐቲሽን ብጽሞና ተቐቢሎም ኣለዉ። ነቲ ትሕዝትኡ ኣጽኒዖም ኣብ ዝሓጸረ መልሲ ናብቲ ኮሚኒቲ ክሰድዮም ሎም መዓልቲ እቲ ሚኒስትሪ ኣብ ዝነበሮ በቲ ወሃብ ቃል ናቱ ተቐቢልና ኣሎ። እቲ ናይ ፖሊስ ግን ብኣካል ባዕሉ እዩ ተቐቢልና ዘሎ። ስለዚ ዕዉት እዩ ነይሩ ክብለካ እኽእል። ሕራይ ኣቶ ዘርኣይ ገብረ እግዚኣብሔር፣ ኣቦ ወንበር ማህበረ ኮም ኤርትራውያን ኣብ ሆላንድ፣ ነዚ ምሳኻ ዘሎ መንእሰይ ንበሎ፣ ኣዴታት ንበለን ካልኦት ብምልኦም እቶም ኣብኡ ዘሎ ኤርትራውያን ግለጾም ተዝብለካስ ብኸመይ ምገለጽካዮም? እዚኣቶም ደኣ ከመይ እሞ ክብለካ እየ? ካብዚ ህዝቢ እዚ ምፍጣረይ ንዓይ ተካእቲ ከምዚ ምምርኣየይሲ፣ ብሓቂ ከመይ እሞ መግለጺስ የብሉን። እዚ መንእሰይ ኤርትራዊ ነዚ ኩሉ ሕጂ ይኹን ቅድሚ ሕጂ ብፍሩይ ይኹን ብደቂቕ ብዝተፈላለየ ማእዝናት ኣንጻር ኤርትራ ዝግበር ዝነበረ ዝሓለፈ ናይ ዶብ ኲናት ኣትሒዝካ ክሳብ ሕጂ ብዝተፈላለየ ዝስማዕ ዘሎ ብሓቂ ኤርትራዊ ጠሚርና ክብለካ ክእል እየ። ዝያዳ ከማን ካብቲ ዝነበረ ዝሓለፈ ናይ 40ን ገለን ዓመት ኣብዚ ዓዲ ክነብር ኣነሲ ብጣዕሚ ከም ሎሚ ተሓጉሸ ይፈልጥ እየ። ስለዚ ኤርትራዊ ኣብ መስመሩ እዩ ዘሎ። ሕሉፍ ሓሊፎም ዋላ ሕጂሲ ከነብርዮም ከማን ነቲ ያው ዘሎ መንእሰያት ዝብለካ ዋላ ቅሪበስ ምሓተትኩዋ ደይትምዝግቡና ደኣኒ ስጋብ ምባል በጺሖም። ህዝብናን ሃገርናን ከነውሕስ ዘሎ ኣብ ምክልኻል ዘሎ ሰራዊትና ከነብሪ፣ ንሕናስ ዕጡቋት ኢና። ናይ ብሓቂ እቲ ለውጢሲ ብሓቂ እቲ ኤርትራውነት ከመይ እሞ ክገልጸልካ እየ? ካባና ካብቲ ዓቢ ካብ ኣቦታቶም ንላዕሊ እዮም ተዓጢቖም ዘለዉ። ኣብ ዝኾነ ከኣ ሬዲ እዮም ዘለዉ። ንዝኾነ ተጻብኦ ኣንጻር ኤርትራን ኤርትራውነታን ብሰማይ ይኹን ብመሬት ዕጡቋት ሬዲ ከም ዘለዉ መንእሰያት ኣብዚ ዓዲ ጥራሕ ኣይኮኑን ክምክቱ ደልዮም ዘለዉ። ዝኾነ ኣድላይ ምስ ዝኸውን ኣብ ጎኒ መንግስትን ህዝብን ሰራዊትን ኤርትራ ከም ዘለዉ ዋላ ጸዊዐ ካብዞም መንእሰያት ከዛርበካ እኽእል እየ። ግን ቅድሚ ናብኡ ምኻድና፣ ተራ ናይ ማሕበራዊ መራኸቢታት፣ እዚ ሶሻል ሜድያ ንብሎ፣ ኣዝዩ ኣገዳስን ሓያልን እዩ እሞ፣ ነዚ ዕላማታት ናታትኩም ኣብኡ ኣብ ምዝርጋሕ እንታይ ዓይነት ኣገባብ ትጥቀሙ ኣለኹም? ብኸመይ ትጥቀምሉ ኣለኹም? ሕጂ ሽግር ይምህረካ እንድዩ ብጻይ ግርማይ፣ ጸገማት ይምህረካ፣ በቲ ጸገማት ከኣ እንዳተመኮርካ፣ ከምቲ ናይ ቃልሲ ህይወት እዩ። ቅድሚ ሕጂ ኤርትራውያን ብዙሕ ታሽሙ ኣይነብልና ነርና። ሕጂ ግን ሓይሊ ዘለናዮ ሶሻል ሜድያ ስለ ዝኾነ፣ ኣብዚ ዓዲ ብዙሓት መንእሰያት ነናቶም ዌብሳይት ከፊቶም፣ ኣንጻር ኤርትራ ንዝግበር ሓበሬታን ዘይንጹርን ጌጋ ሓበሬታን ቀልጢፎም መልሲ ብምሃብ፣ ዋላ ነቶም ፖሊስ ከማን፣ እቶም ፖሊሲ እሱይታት ስለ ዝመጾም እዮም ሕጂ ዕጉባት ዘለዉ። ኣታካ እቲ ናይ ሓደ ጸግዒ ኮንካ ዝወሃብ ሓበሬታ ናይ ሶሻል ሜድያ ጌጋ ምዃኑ፣ ንሕና ከምዝን ከምዝን ምዃንና፣ ደለይቲ ሰላም፣ ሰሪሕና ንነብር፣ ከምዚ ዓይነት ሰባት ኢና እንዳበሉ ይዝርግሕዎ ስለ ዘለዉ፣ ሕጂ ንዕኦም እኹል ደይጉዱል ሓበሬታ ኣለዎም። ኣብ ዝኾነ፣ ኣብ ፎሬን ሚኒስትር ድዩ፣ ሚኒስትሪ ኦፍ ጃስቲስ ድዩ፣ ናይ ፖሊስ፣ ካልኦት ምምሕዳራት ናይ ከተማታት እዮም። እዚ ኣንጻር ኤርትራ ዝግበር ይጠቕሙን ደይጠቕሙን ኮነ ኢሎም ዝገብርዎ ዘለዉ ድሌት ንፍትሒ ወይ ንኻልእ ዘይኮነ ንጸይቂ ምዃኑ ተልእኾ ከም ዘለዎ፣ እቲ ተልእኾ ከኣ ካብ መን ከም ዝመጽእ፣ እንታይ ዓይነት ሰባት ምዃኖም፣ ላህጃናን ቋንቋናን እንዳተዛረቡ፣ ብሽም ኤርትራውያን ኣብ ዝሓለፈ ናይ ወዲ ሰብ ናብ ስደት ከም ዘብርሑ መንእሰያት ዝተገብረ፣ ኣብ ሆላንድ ዘይኮነ፣ እዞም ሕጂ ዝርብሹ ዘለዉ፣ ክሳብ ኣብ በዓል ካናዳ፣ ኣሜሪካ፣ ኤውሮጳ ብምሉእ ተዘርጊሖም ከም ዘለዉ። ስለዚ ዳግመ ግመት ክወሃቦ፣ ንሕና ተኣርኒብናን ስርዓት ተኸቲልናን ንኸይድ ህዝቢ ደኣ እምበር፣ ናይ ከምዚታት ኣይኮናን፣ ኣይንሰርቕ፣ ዘይናትና ኣይንደሊ፣ ጻዕረኛታት፣ ብኸምኡ ከኣኒ ኣብዘን ናይ ምዕራብ ኤውሮጳ ሃገራት ካብቶም ብስደት ኣብዚ ኣምሪሖም ዘለዉ፣ እቶም ሰሪሖም ዝነብሩ ቁጽሪ ናይ ኤርትራውያን እዩ ክብ ኢሉ ዝረአ ዘሎ። እዚ ኸኣ ሓቂ እዩ። ኣብ ሆላንድ፣ ኣብ ጀርመን፣ ኣብ ዓዲ እንግሊዝ፣ ኣብ በልጅም ዘለዉ ኤርትራውያን ዳርጋ 90 ካብ ሚእቲ ሰሪሑ ዝነብር ህዝቢ እዩ። እሞ ከኣኒ ግብሪ እንዳኸፈለ፣ ስርዓትን ሕግን ናይቲ ዓዲ ተኸቲሉ። ስለዚ ነዚ ደኽብር እንድሕር ኮይኑ፣ እቲ መሰሉ ከኣ ክኽበረሉ ኣለዎ። እሱ እዩ ከኣ እቲ ሕቶ ናይቲ ኣብቲ ዓንቀጽ ኣስፊርዎ ዘሎ መንግስቲ። እንድሕር ኩሉ ነገር ሕጊ ተማልእ ኮንካ፣ መሰልካ ከኣ ክሕለወልካ ኣለዎ። እንተደይኮነ፣ ኣብ ናይ ኒውስ ዝተፈላለያ ኣንጻር ሃገርናን ህዝብናን ዘጋውሖ ዘይምእኩልን ዘይተጻረየን ዜናታት ሒዝካ፣ ንረብሓታትካ ብሜድያ ዝርከብ ገንዘብ ክትእክብ ጌጋ ሓበሬታ ምውፋር ምብታን እቲ ዓቢ ጌጋን ጉድለትን ምዃኑ የረድኡ ኣለዉ። ብጣዕሚ ርክብ ከኣ ኣለዎም። ናይ ሙሉእ ኤሮጳ ዝራኸብሉ ሓደ ዌብሳይት ኣለዎም። እቲ ሓደ ኣብቲ ሃገር ዝካየድ ኣንጻር ሃገርና ድዩ፣ ንረብሓ ሃገርና ድዩ ኣንጻር መንእሰያት ድዩ ናይ ሓበሬታ ናይ መለዋወጢ መስመራት እውን ኣለዎም። ስለዚ ብጣዕሚ ደቕስን ኩነታት እዩ ዘሎ ኣብዚ ኤሮጳ ሕጂ። ኣብ ካልእ ሃገራት እውን ከምኡ ትሪእዎ ትኾኑ ከመይ ይምክት ከም ዘሎ እዚ መንእሰይ። ሕራይ፣ ኣብ መጠቓለሊ ኣቶ ዘርኣይ ገብረእግዚኣብሄር ኣቦ መንበር ማሕበረ ኮም ኤርትራውያን ኣብ ሆላንድ፣ ናብ ህዝቢ ኤርትራ ተመሓላልፎ መልእኽቲ ክቕበለካ እሞ ናብቲ ህዝቢ ክንሰግር። ኣነ ንህዝቢ ኤርትራ እንታይ እሞ ክብሎ እየ፣ ህዝቢ ኤርትራ፣ መንግስቲ ኤርትራ፣ ሓይልታት ምክልኻሉን ቅሰኑ። ንሕና መስርሕናን መስመርናን ስጡም እዩ። ኣብ ዘዘለናዮ ከምቲ ናይ ቀደምና ስጡማት ኮይንና ክንሰርሕ ዝድለ ካባና ከዓኒ ቅሩባት ኣለና። ስለዚ ብዙሕ ዝዛረቦ የብለይን። ህዝቢ ኤርትራ ህይወቱ ብጻዕሩ ሕግን ስነ ስርዓትን ተማእዚዙ ዝኸይድ እዩ። እቲ ናይቲ ህዝብና ነጸብራቕ እዩ ናብዚ ነካይዶ ኣለና። ስለዚ ኣጆኻ ኣጆኹም ንድመጸ ተጻብኦ ኣንጻር ሃገርና ኤርትራ ኣማጻጽኡ ብዘየገድስ ክብደቱ ብዘየገድስ ኢና ስዕበ ኣብ መኸተ ኢና ዘለና። መኸተ ኸኣ መባልዕትና እዩ። ሳላ ዝመከትና ኢና ካብዚ በጺሕና ዘለና። ስለዚ ኣብ መጨረሻ ደጊመ ደጋጊመ ንኹሉ ህዝቢ ኤርትራ፣ ሓይልታት ምክልኻል መንግስትን ኤርትራ፣ እንዳ ዜናውያን ብዓቢኡ የቐንየልና። ኣብ መስመር ኣለና። ኣጆኹም፣ ዓወት ንሓፋሽ ጥራሕ እየ ክብል ዝኽእል። ሕራይ፣ ናብ ህዝቢ ዶ ክንከይድ ዘርኣይ? ናብቲ ህዝቢ ሕጂ ነልካ ስምዓዮ ካብቲ ደገ ውሖ ዘሎ ረእይዎ ኹም ላይፍ እዩ። ካብቶም ሰባት ከቕርበልካ እየ ሓንሳብ ዕድል ሃበኒ ኢኻ ነቲ ጽቡቕ እንዳሰማዕኹ። ሕጂ ኣብዚ ኣሎ ብጾት ከሕልፈካ እየ። ሕጽር ሕጽር ዝበለ ሕቶታት ሕተታ ድምጺ ሕራይ። ሄሎ። መን ክብል ሽምካ? ክፍላይ ገረዝግሄር ይበሃል። ሕራይ ክፍላይ፣ ነዚ ናይ ሎም መዓልቲ ሰላማዊ ሰልፊ ተግለጸለይ። ናይ ሎሚ መዓልቲ ሰላማዊ ሰልፊ ብዝተወደበ መልክዕ ካብ ብኣውቶቡስ ጀሚርና ካብ ኩሉ ከተማታት ሆላንድ ወይ ኔዘርላንድ ተኣኪቦም ናብዚ ማእከል ዴንሃግ ብሄግ መጺና ኣለና። ኩሉ ኸኣ ብኣገባብ ጭርሖታት ሒዝና፣ ትብድሉና ኣለኹም፣ ከም ትብድሉና ዘለኹም ፈሊጥናኩም ኣለና። ብተናኸስቲ ከልቢ ንዓና ከተንክሱና ኣይትፈጥኑ፣ ሕጋውያን ኢና። ኣብ ንገብሮ ማሕበረ ኮማት ይኹን ኣብ ንገብሮ ናይ ኔዘርላንድ ሕብረተሰብ ጽቡቕ ጌርና ምስ ህዝቢ ዝተወሃሃድና ኢና። ስለዚ ሕጂ ትገብሮ ዘለኹም ኣገባብ ፈሊጥናኩም ኣለና። ስለዚ ጠጠው ኣብልዎ እንዳበልና ኢና ንጭርሕ ዘለና። ንኤርትራውያን ብኸመይ ትገልጾም ክፍላይ? ኤርትራውያን ኩሉ ግዜ ንመንነቱን ንኽብሩን ንሃለውኡን ውድድር ዘይእቱ፣ ኣብ እንካን ሃባን ዘይእቱ፣ ሓንትን እንኮን ንኤርትራ ዝብል ህዝቢ ከም ምዃኑ በዚ ሕጂ ዝሪኦ ዘለኹ፣ ብቕድመይ ዝሪኦ ዘለኹ ናይ ብሓቂ ሕጉስ እየ። ንምንታይ ንሕና ኣብ ኔዘርላንድ ልዕሊ 40 ዓመት ተቐሚጥና፣ ልዕሊ 40 ዓመት ፌስቲቫላት ኣካይድና። ነዚ ፌስቲቫላት እዚ ዝኾነ ይኹን ጸገማት ጌርና ኣይንፈልጥን፣ ኣጓኒፍና እውን ኣይፈልጥን። ሕጂ ግን ተናኸስቲ ኣኽላባት፣ ሕጊ ዘይብሎም ኣኽላባት ሰዲዶምልና ስለ ዘለዉ፣ ነዞም ኣኽላባት እዚኣቶም ሕዙልና፣ ትጋገዩ ኣለኹም፣ ንሕና ሰላማውያን ኢና፣ ንሕና ብሕጊ ንግዛእ ህዝቢ ኢና፣ ንሕና ንቕሓትና ብሩኽ እዩ፣ ዝበረኸ እዩ ንቕሓትና እንዳበልና ኢና ንጭርሕ ዘለና። ከነብጽሖ ኢኻ እቲ መልእኽቲ ናብቶም ዝምልከቶም ከነብጽሖ ኢና ከምኡ ኢልና። ስለዚ ጽቡቕ ይኸይድ ዘሎ። ድምፂ ሓፋሽ ናይ ብሓቂ ናይ ህዝቢ ድምፂ ሓፋሽ የቐንየልና። ከዓ ከምዚ ኢልኩም ክትሓቱ ኣብዚ ንገብሮ ዘለና ጉዳይ ምሕዋስኩም። ሕራይ፣ ብጣዕሚ እየ ዘመስግን ኣቶ ክፍላይ። ካልእ ሰብ ኣብ ከባቢኻ ተሎ ክትበኒ። ሕራይ። ኣሰፋሽ ኪዳነ ትበሃል ካብ ደቂ ኣንስትዮ ኣካየድቲ ኣካል ኣብዚ ናይ ንእሽተን ፈርካ ክዛረበካ እንድያ። ሕራይ። ተውዕሎ ከመይ ከም ዝነበረ ክገልጸልካ እያ። ሽመይ ኣሰፋሽ ኪዳነ እበሃል። ከመይ ቀኒኹም? ደሓን ዶ ቀኒኹም? ብጣዕሚ ጽቡቕ ይኸይድ ኣሎ። ንሕና መሰልና ክሕለወልና፣ በዓላትና፣ ፌስታታትና ኩሉ ንምንታይ ከም ንኽልከል ዘለና ኩሉ ዘብል ስለ ዝኾነ ብጣዕሚ ጽቡቕ ኣለና ኣሎ። ብጣዕሚ ጽቡቕ ኣሎ። ንሕና ድምጽና ነስምዕ ኣለና ከም ኤርትራውያን። ክብርና ይተሓለው፣ መሰልና ይተሓለው፣ ፌስታታትና፣ በዓላትና ኩሉ ክንብል የብልናን። ስለምንታይ ከምኡ ኸውን ኣሎ? መንግስቲ ሆላንድ ክጥምተና ኣለዎ። ንሕና ሰሪሕና ንኣቱ፣ ቀረጽና ንኸፍል፣ ደቅና ብሰላም ወፊሮም ብሰላም ክኣትዉ መሰልና ክሕለው ኣለና ንብል ኣለና። ሕጂ ከዓ ብጣዕሚ ጽቡቕ ይኸይድ ኣሎ። ሕራይ፣ እሺ፣ ንኻልኦት ብጾትካ ክሕልፈልካ። ቻው ዝሓወይ። ዕቑባስላሴ ክህበካ እየ። ሕራይ። መርሓባ። ሕራይ ዕቑባስላሴ፣ ከመይ ኣለኹም? ከመይ ኣሎ ኩነታት? ከመይ ኣሎ? ግለጸለይ። መርሓባ። ህዝቢ ተኣኪቡ ኣሎ። ኦፍ ኮርስ፣ ሓድሽ ኣይኮነን። ህዝቢ ኤርትራ ህዝቢ ኤርትራ ኩሉ ግዜ ካብ ቃልሲ ናብ ቃልሲ፣ ካብ ዓወት ናብ ዓወት እንዳተሰጋገረ ይቕጽል ኣሎ። ሕጂ ንመሰልና ህዝብን መንግስትን ከም ዘይፈላለ፣ ህዝቢ ኤርትራ ኩሉ ግዜ ፈታዊ ዓዱ፣ ፈታዊ መንግስቱ ምዃኑ ኢና ነብል ዘለና። ኣብዚ ከዓ መሰልና እዩ። ምኽንያቱ ናይ ክልተ ዜጋ ዝሓዝና ኤርትራውያን ከም ምዃንና መጠን ንሕና ብሰላም ንሓትት፣ ብሰላም ንቃለስ፣ ብሰላም ከዓ ንዕወት። ኩሉ ግዜ ንሕና ንሳቶም ካባና ንላዕሊ ንሳቶም ይፈልጡና እዮም። ግን ሓደ ሓደ ዘይተዋሓጠሎም ነገራት ስለ ዘሎ፣ ከምኡ እቲ ንሶም ዝደልይዎ ስለ ዘይረኸብዎ ጥራሕ ተዘይኮይኑ፣ ኣብ መንጎ መንግስትን ህዝብን ኤርትራ ዘሎ ዝምድና ይፈልጥዎ እዮም። ካባና ንላዕሊ ንሳቶም ይፈልጥዎ። ግን ኩላህና ከም ንፈልጦ፣ እቲ ዝደልይዎ ስለ ዘይረኸቡ ካብ መንግስትን ህዝብን ኤርትራ፣ እዚኣ እታ ቀንዲ ናታቶም ቅርሕንቲ። ዝኾነ ግን ክንምክት ኢና። ኤርትራዊ ኣብ ውሽጢ ይሃሉ ብደገ ሓደ ኣካል ስለ ዝኾንና ጸገም የለን። ዓወት ንሓፋሽ ጥራሕ። ስምዓዮ፣ ጽቡቕ ጌርካ ስምዓዮ። የቐንየልና፣ የቐንየልና። ብጣዕሚ ጽቡቕ እዩ። ነመስግን ብጣዕሚ። ገንዘብኩም፣ ገንዘብኩም ቅሰን በሎ፣ ንህዝቢ ኤርትራ ቅሰን በሎ፣ ቅሰን። ቅሰኑ ኣጆኹም፣ ቅሰኑ። ዘይከኣል ነገር የለን። ህዝቢ ኤርትራ ዘይከኣል ነገር የለን። ኩሉ ንኽእሎ ኣለና። ኣጆኹም ቅሰኑ ጥራሕ በለለይ ኢኻ ንህዝብና። ይሰምዑኻ ኣለዉ፣ ይሰምዑኻ ኣለዉ። ቻው፣ ቻው፣ ምሳይ። ቻው፣ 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 ቻው። ግርማይ። ሰላም እሞ፣ ሰላም። ታንክ ዩ። ብጣዕሚ እየ ዘመስግን። ኣሜን፣ ኣሜን። ዝኸበርኩም ሰማዕትና፣ ናይ ሎሚ ምድላዋትና በዚ ክንዛዝም። ምሳኻትኩም ዝጸናሕና ኣዳላዊ መደብ ግርማይ በርሀ ዓሲምባ ምስ ኣቕራቢ ኣማኑኤል ገብራይ ብምዃን ኢና። ኣብ ቀጻሊ ብኻልእ ትሕዝቶ ክሳብ እንራኸብ፣ ሰላም።